ሰላም ከመይ ተምሲኡ ክቡራት ሰማዕትና ዝዓበይቲ ዜናታት ሃገራት ኖርዲክ ከምኡውን ኣገደስቲ ኣህጉራዊ ፍጻመታት እንቕርበሉ ሃርሜኒ ሚድያ እዩ። ከም ወትሩ ንሎሚ ዓርቢ ባሕቲ መስከረም ዘዳለናዮም ሓፀርቲ እዋናዊ ዜናታት ኣስዒብና ክነቕርበልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክንቐድም። ዝመፅእ 35 መስከረም ኣብ ታሪክ ሓጊሽ ወደን እቲ ዝነውሐ ምዃኑ ዝነገረሉ መስርሕ ፍርዲ ኣብ ቤት ፍርዲ ኣውራጃ ስቶክሆልም ክጅምር ምዃኑ ኣምባሳደራት ሩስያ ቤላሩስን ኢራንን ኩሎም ኣብቲ ሎሚ ኣብ ስቶክሆልም ዝካየድ ስነ ስርዓት ሽልማት ኖቤል ክዕደሙ ምዃኖም ኣብ ሓደ ለይቲ ጥራይ ኣብ ሓያሎ ከተማታት ሽወደን 4 ምፍንጃራት ምግጣሙ ከምኡውን ኣባል ጉጅለ ሙዚቃ ኣባ ብምዃን ዓብዪ ዝናን ተፈታውነትን ዝረኽበት ኣግኔታ ድሕሪ 10 ዓመት ንፈለማዋን ሓዳስ ንፅል ደርፊ ምዝርጋሓን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና ሕጂ ብቐጥታ ናብ ዝርዝራቱ። ዝመፅእ 35 መስከረም ኣብ ታሪክ ሓጊሽ ወደን እቲ ዝነውሐ ምዃኑ ዝንገረሉ መስርሕ ፍርዲ ኣብ ቤት ፍርዲ ኣውራጃ ስቶክሆልም ክጅምር እዩ። እዚ መስርሕ ፍርዲ ክሳብ ለካቲት 2026 ዝፀንሕ እዩ ተባሂሉ ኣሎ። ብሉንዲን ኦይል ዝፍለጥ ኩባንያ ፀዓትን ክልተ ላዕለዎት ወከልቱን ኣብ መንጎ 1999-2003 ብወታደራዊ መንግስቲ ሱዳንን መሻርክቱን ምልሻን ኣብ ዝተኻየደ ግበናት ኩናት ብምትሕብባሮም እዮም ተኸሲሶም ዘለዉ። እቲ ኩባንያ ኣካል ደቡብ ሱዳን ኣብ ዝኾነ መሬት ነዳዲ ድሕሪ ምድሳሱ መንግስቲ ሱዳን ነቲ መስርሕ ዕድና ንምውሓስ ዘካየዶ ናይ ፀጥታ ስጉምቲ ደጊፉ እዩ። ኣብቲ ጎነፃዊ ምትእታው መንግስቲ ሱዳን 12,000 ደቡብ ሱዳናውያን ምማቶም 160,000 ከዓ ካብ መረበቶም ምዝንባሎም ፀብፀባት የመልክቱ። ኣብ ዩኒቨርሲቲ ስቶክሆልም ፕሮፌሰር ኣህጉራዊ ሕጊ ማርክ ላምበሪ ዝርከቦም ክኢላታት ሕጊ እቲ ጉዳይ ኣዝዩ ዘይተለምደ ምዃኑ ይገልጹ። ፈፀምቲ ስራሕ ኮርፖሬሽናት ብከምዚ ገባብ ክኽሰሱ ኣብ ታሪክ ሳሕቲ ጥራይ ዘጋጥም ኩነት እዩ። ምናልባት ድሕሪ ካልኣይ ኩናት ዓለም ወነንቲ ኢንዱስትሪ ጀርመን ኣብ ገበናት ናዚ ጀርመን ብዝነበሮም ምትሕብባር ናብ ፍርዲ ምቕራቦም ክዝከር ይከኣል ይኸውን እዩ። ድሕሪ 2000 ኣብ ልዕሊ ሓደ ሆላንዳዊ ኮርፖሬሽን ዝቐረበ ክሲ ከምኡውን ክሳብ ሕጂ ኣብ ፈረንሳ ዝቕፅል ዘሎ ሓደ ክሲ ጥራይ ከም ኣብነት ክጥቀስ ይከኣል ይኸውን እዩ ክብል ክላምበሪ ኣመልኪቱ። ኣብ ዩኒቨርሲቲ ኦፕሳላ ተመራማሪት ኣህጉራዊ ገበናዊ ሕግታት ዝነበረት ማርያም ኤንግሶም ቦገና ኣብ ሽወደን ከምዚ ዓይነት ክሲ ክቐርብ ሕጂ ፋልማ እዩ ትብል። ንንውሕ ዝበለ ዓመታት ዝቕፅል ዓብዪ ጉዳይ ምስ ምዃኑ ፍሉይ ይገብሮ ድሕሪ ምባል እዚ ጉዳይ ኣብ ስርዓት ሕጊ ሽወደን ብዙሕ ለውጥታት ይኽሰት ምህላው ዘመልክት እዩ ክትብል ወሲኻ ሓቢራ። ሉንዲን ሸናይተርን እቲ ኩባንያን ነቲ ክሲ ነፂጎም ኣለዉ። ሓደ ካብ ጠቕዋታት እያን ሉንዲን ቶርኒ ቨተበሪ ድማ ንሬድዮ ሽወደን ኣብ ዝሃቦ ሓበሬታ እቲ ፍርዲ ትርጉም ዘይብሉ ብኽነት ግዜን ፀጋታትን ሃገር እዩ ክብል ኣዋዲቕዎ ኣሎ። ንሱ ኣኽበርቲ ሕጊ ኣብዚ ክሲ ናይ ምዕዋት ተኸእሎም ባዶ እዩ ክብል ንሬድዮ ሽወደን ገሊጹ ኣሎ። ኣምባሳደራት ሩስያ ቤላሩስን ኢራንን ኩሎም ኣብቲ ሎሚ ኣብ ስቶክሆልም ዝካየድ ስነ ስርዓት ሽልማት ኖቤል ክዕደሙ እዮም። እዚ ዓብዪ ለውጢ እዩ። ምክንያቱ ኣብ ዝሓለፈ ዓመት ብፖለቲካዊ ምክንያታት እዞም ኣምባሳደራት ክዕደሙ ኣይተገብረን ነይሩ። ካብ ሕጂ ንድሓር ግና ኩሎም ኣምባሳደራት ናብዚ ናይ ኖቤል ስነ ስርዓት ዕዱማት ክኾኑ እዮም ይብል ፈጻሚ ዳይሬክተር ፋውንዴሽን ኖቤል ቪዳር ሄልግሰን። ብዛዕባ ዴሞክራሲን ሰብኣዊ መሰላትን ክሰምዓ ዘድልየን ሃገራት ናብዚ ስነ ስርዓት ምዕዳም ኣገዳሲ እዩ ክብል ሄልግሰን ንሬድዮ ሽወደን ሓቢሩ ኣሎ። መራሒ ሰልፊ ዴሞክራትና ሽወደን ጂሚ ኤንግሶን እውን ንመጀመርታ ግዜኡ ናብዚ ስነ ስርዓት ሽልማት ክዕደም እዩ። ካብ 2010 ንድሓር ፋውንዴሽን ኣብ ዘተኣታተወ ለውጢ ኩሎም መራሕቲ ሰልፊ ባይቶ ሽወደን ክዕደሙ ከም ዘይኮኑ ምውሳኑ ሄልግሰን ይገልጽ። እቲ ፋውንዴሽን ሓደስቲ ልምዲ ኣሰራርሓ የተኣታትሎ በዚ ድማ ኣብዚ ናይ ሎሚ ዓመት ስነ ስርዓት ሽልማት ኩሎም መራሕቲ ሰልፍታት ሽወደን ክዕደሙ እዮም። ሰልፊ ዴሞክራትና እውን ኣካል ባይቶ ብምዃኑ መራሒኡ ክዕደም ግድን ኢሉ። እዚ ውሳነ ዝተወስደሉ ምክንያት ኣብዚ ግዜ እዚ ዓለምና ብሃገራውነትን ህዝባውነትን ዝኣመሰሉ ደረኽቲ ስምዒታት እናተተፋነነት ኣብ ትኸደሉ ዘላ እዋን ፋውንዴሽን ኖቤል በኣንጻሩ ኣብ መንጎ ሰባትን ኣህዛብን ክፉት ምልውዋጥን ዘተን ክህሉ ኣገዳሲ እዩ ዝብል ጽኑዕ እምነት ስለ ዘለዎ እዩ ክብል ሄልግሰን ገሊጹ ኣሎ። ኣብ ሓደ ለይቲ ጥራይ ኣብ ሓያሎ ከተማታት ሽወደን 4 ምፍንጃራት ከም ዘጋጠመ ተገሊጹ። ኣብ ኤቶበሪ ኣብ ጎደቦ ኣልስክሩንከን ካልኣይ ድማ ኮርት ዳላ 2 ምፍንጃራት ብተኸታታሊ ተኸሲተን። በቲ ምፍንጃር ዝኾነ ዝተጎደ ሰብ ከም ዘየለን መን ከም ዝፈጸሞ ንምፅራይካ መርመራ ከም ዝርከቡን ፖሊስ ኤቶበሪ ገሊጾም ኣለዉ። ብዘይካዚ ኣብ ደቡባዊ ስቶክሆልም ኖርሳዲ ከምኡውን ኒሾፒን ተመሳሳሊ ምፍንጃር ኣጋጢሙሎ። እቲ ኣብ ኖርሸበሪ ዘጋጠመ ፍንጀራ ኣብቲ ቦታ ንዝርከቡ ህንፃታት ኣፓርትማታት ዒላማ ዝገበረ እዩ ነይሩ። በቲ ምፍንጃር ኣብቲ ህንፃታት ዕንወት እኳ እንተወረደ ዝኾነ ዝተጎደ ሰብ ግና የለን ክብል ሌተና ታሊን ካብ ፖሊስ ደቡብ ገሊጹ ኣሎ።
ተመሳሳሊ ዜና ፖሊስ ዝሓለፈ ሰሙን ዝተኻየዱ ክልተ ግብናት ኣመልኪቶም ኣብ ሊንሾፒን መርመራ የካይዱ ምህላዎም ተፈሊጡ። ሰንበት ምሸት ሓደ ሰብኣይ ብጥይት ኣብ እግሩ ክረም ከሎ ዝሓለፈ ሰሉስ ንግሆ ካልእ ሰብ ናይ ብረት መጥቃዕቲ ከም ዘጋጠሞ ፖሊስ ገሊጾም። ከምዚ ኢሉ እንከሎ ኣብ ትሮልሃታን ሎም ንግሆ ኣብ ሓንቲ መኪና ሓደገኛ ተባሂሉ ዝተጠርጠረ ነገር ድሕሪ ምርካቡ ሃገራዊ ጉጅለ ሃንደሳ ፖሊስ ናብቲ ቦታ ከም እተላእኩ ሬድዮ ሽወደን ኣታሓይዛ ጸብጺባላ። ኣባል ጉጅለ ሙዚቃ ኣባ ብምዃን ዓብዪ ዝናን ተፈታውነትን ዝረኸበት ኣግኔታ ፋልስኮግ ድሕሪ 10 ዓመት ንፈለማ እዋን ሓዳስ ንጽል ደርፊ ዘርጊሓላ። እዛ ናበዮ ኣንፈተይ ዘርእስታ ንጽል ደርፊ ትማል ሓሙስ ኣብ ሬድዮ ቢቢሲ2 ንፈለማ ግዜ ተፈንያላ። እዛ ትራክ ኣካል ናይቲ ቅድሚ 10 ዓመት ዝተዘርግሐት ናይ መወዳእታ ሶሎ ኣልበማ ቅዲ እያ። 73 ዝዕድሜ ኣግኔታ ኣብ ጉጅለ ሙዚቃ ኣባ ኮኸብ ድምፃዊት ብምዃን ብፍላይ ኣብ 70ታትን 80ታትን ዓብዪ ዝና ዝረኸበት ስነ ጥበበኛ ንሳ ድሕሪ ብዙሕ ዓመታት ናብ ስቱድዮ ዝተመልሰት ብተባባዕነት ኣፍራይ ሙዚቃ ዮርገን ኦፍሎሰን ምዃኑ ገሊጻላ። ንብስራት ኣብ ሰሜን ኤውሮጳ ዝመደበሩ ትራንስፈር ጋላክሲ ናይ ነዊሕ ዓመታት ልምዲ ኣብ ዲጂታላዊ መፍትሒ ናይ ሓዋላ ወይ ከዓ ዝውውር ገንዘብ ዘተኣታተወ ትካል ኮይኑ ሕጂ ድማ ጠለብ ዓማዊሉ ንምምላእ ካብ ሙሉእ ኤውሮጳ ናብ ኤርትራ እውን ገንዘብ ክትልእክሉ እትኽእሉ ቅልል ዝበለ መስርሕ ፈጢሩልኩም ኣሎ። እዚ ስርሒት እዚ ነቲ ኣብ ኤውሮጳ ዝርከብ ማሕበረሰብ ኤርትራ ኣብ ዓዱ ንዝርከብ ስድራ ቤቱ ንምድጋፍ ዝጽዕር ዓብይ እፎይታ ዝህብ እዩ። ትራንስፈር ጋላክሲ ንተጠቀምቲ ምቹእ ዝኾነ ኣፕ ኣዳልዩ ካብ ዝኾነ ቦታ ኤውሮጳ ብዲጂታላዊ ኣገባብ ገንዘብ ብምልኣኽ መቕረብኩም ናብ ሂምቦል ብምኻድ ገንዘቦም ክርከቡ ከም ዝኽእሉ ነበስረኩም። እዚ ብፍሉጣት ቨምፐር ካፒታሊስትን ባንከኛታትን ዝድገፍ ሕጋውን ውሑስን ዘተኣማምንን ናይ ሓዋላ ኣገባብ ንዘለና ልዑል ተመክሮ ምትሕልላፍ ገንዘብ ምስክር እዩ። ሕጂ በዚ ጥብቆ ወይ ከዓ ሊንክ ኣቢልኩም ትራንስፈር ጋላክሲ ኣፕ ተመዝጊብኩም ኣውርድዎ። ንኤርትራ ድማ ካብ ኤውሮጳ ገንዘብ መልኣኽ ክትጅምሩ ትኽእሉ ኢኹም። ብተወሳኺ ትራንስፈር ጋላክሲ ብትግርኛ ድጋፍ ንዓማዊሉ ከም ዝህብ ነበስረኩም። ንዝያዳ ሓበሬታ ወይ ድማ ንሓገዝ ወይ እውን ሕቶታት ምዝህልወኩም ብቁፅሪ ስልኪ 00 46 7 10 71 21 69 ተወከሱና። ምስ ሃርሜኒ ሚድያ ከም ዘለኹም ክብራት ሰማዕትና ኣብ መወዳእታ ማሕበር በጻሕቲ ሽወደን ኤስቲኤፍ ኣብ ዝተወሰኑ ህቡባት ናይ ቱሪዝም ቦታታት ቁፅሪ በጻሕቲ ንምንካይ ጻዕሪ ምጅማሩ ገሊጹ። በጻሕቲ ዓመት ኣብ ዞባ ያምትላንድ ኣብ ዝርከብ ናይ ከረን ኣጓዱ ብድምር 50,000 ለይቲ ከም ዘሕልፉ ይፍለጥ። ትኾነ ግና ህላወ እዞም በጻሕቲ ኣብቲ መስተንክር ሰንሰለታዊ ኽራናት ሃገር እንተላይ ኣብ መጓሰዓ ጋዜን ሳሚ ጽልኡ ይገብር ምህላው ተፈሊጡ። ሕጊ ሽወደን ንደቀባት ማሕበረሰብ ሳሚ ጥራይ መሰል መጓሰዓ ጋዜን ዝህብ ኮይኑ ናይ በጻሕቲ ምንቅስቓስ ነቶም እንስሳታት ኣሉታዊ ጽልዋ ብዘይፈጥር ኣገባብ ከካውነዩ ፍቓድ ዝህቦ። ኣብ ዝቐረባ ዓመታት ቱሪዝም እቲ ኸባብን ንዓበየ እኳ እንተመጸ ዓጋዜን ብሰላም ክነብሩን ክፋረዩን ጸገም ይኾኖ ምህላው እቲ ማሕበር ኣልሊሎ። ብጂኦግራፊያዊ መልክዓ ኣዝያ ፍልይቲ ምዃና ዝነገረላ ያምትላንድ ሰፊሕ ክፋላ ብሃገራዊ ፓርክ ወይ ሕዛእቲ ተፈጥሮ ስለ ዘይተሓለወ ምንቅስቓስ በጻሕትን መቆጻጸሪ ኣጸጋሚ ኮይኑ ጸኒሕሎ። 130 ዓመት ይገብር ኣብ ኣኽራናት ያምትላንድ ናይ መጀመርታ ኣጉዶ ሃኒጽና ሕጂ ንድሕሪት በመምላስ እንተዋሓደ ንተወሳኺ 130 ዓመታት ህይወት ዝኸባቢ ዘላቒ ሕውየት ንኽህልዎ ሓላፍነት ንወስድ ኣለና ክትብል ዋና ጸሓፊት ኤስቲኤፍ ማርያ ሮስ ሄልጀም ኣብ ዝሃበቶ መግለፂ ሓቢራ። እዚ ማሕበር ንእግረኛታትን ተቐዳደምቲ ምሽርታት በረድን መሕደሪ ሆቴላት ምቕራብ ክቕጽል እዩ። እንተኾነ ግና እቲ ዝቕረብ መግብን ሰዓታት ስራሕን ክቅይሮ ኢና ክትብል ማርያ ወሲኻ ገሊጻ። መደበር ከረን ሲላርና እውን ብተመሳሳሊ ቁፅሪ ዓራውቲ ብ25 ሜታዊት ክጉድል እዩ። ከምኡውን ኣብ መደበር ከረን ሄላንግስ ዝርከብ ቤት መግቢ ክሳብ 2028 ክዕጾ እዩ ብመሰረት ጸብጻብ ዘሎከል። እምበር ክብራ ሰማዕትና ንሎም ባሕቲ መስከረም ዘዳለናዮም ሓፀርቲ ዜናታት በዚ ፈጺምና ኣለና። ምሳና ብምጽናሕኩም ኣዚና እናመስገና በዚ ንሰናበተኩም ሰላም።